ሰላም፣ ሰላም፣ ሰላም። እግዚኣብሔር ይባርኩም፣ ጸጉኡ ድማ የብዝሓልኩም። እግዚኣብሔር ሰናይ እዩ። ብሓቂ እግዚኣብሔር ሰናይ እዩ። ሰናይ ማለት ብኹሉ ወገኑ ጽቡቕ ማለት እዩ። ምሕረቱ ኸዓ ንዘለኣለም ይነብር እሞ፣ ስለዚ ኢና ኣነ ንስኻን ብህይወት ዘለና። ስለዚ ኢና እግዚኣብሔር ንመዓልቲ ንስሓ ዝኸውን ዕድመ ዝሃበና። ስለዚ ንኣምላኽ ክብሪ ይኹኖ። ስለቲ ዘይውዳእ ምሕረቱ ድማ ምስጋና ይግብኦ እዩ እሞ ይመስገን። እምበኣር ንኣምላኽ ዝጨንቆ ነገር የልቦን ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና። ካብ ዘፍጥረት 18 ካብ 9 ክሳዕ 15 ንሳራ እግዚኣብሔር ተዛረባ። ካብ ሉቃስ ምዕራፍ 1 ካብ 26 ክሳዕ 38 ድማ ገብርኤል መልኣኽ ንማርያም ዝበላ። ንኣምላኽ ዝጨንቆ ነገር የልቦን። ወላ ሓንቲ ኣይጨንቆን። ንሱ ዘይክእሎ ወላ ሓደ የለን። እንተ ኣሚንኪ፣ እንተ ኣሚንካ፣ ወላ ሓንቲ ዘይከኣል ነገር የለን። ክብሪ ንስሙ ይኹን። ሓንትስ ብኣምላኽን ብቓሉን ንእመን እምበር፣ ንእግዚኣብሔር ዝጨንቆ ወላ ሓደ የለን። ንዓና፣ ንዓኺ እዩ ዝጨንቀና ዘሎ። ንሕና ካብዚ ሓሙሽተ ህዋሳት ኣሕሊፍና ዘይንርኢ፣ እቲ ናይ ሓሙሽተ ህዋሳት ዝህበና መልእኽትታት ንዕኡ ርኢና ድማ ብኡ እንውሰን፣ ብኡ እንጉሂ፣ እንሕጎስ፣ ብኡ እንውሰን፣ ንድረት ሰባት ኮይንና ስለ እንርከብ ንኣምላኽ ንድርቶ ኢና እሞ ንኣምላኽ ኣይንደርቶ። ንኣምላኽ ዝጨንቆ ነገር የለን ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ንጸሊ እስከ፣ እግዚኣብሔር ክዛረበና እዩ። ኣብ ሰማይን ኣብ ምድርን ምሉእ ስልጣን ዘለካ ኩሉ ትኽእል እግዚኣብሔር ኣቦ፣ ብጎይታና የሱስ ክርስቶስ በዚ ሰዓት እዚ ናብ ቅዱስ መቕደስካ መጺና ፍግም ኢልና ንሰግደልካን ነኽብረካን ኣለና። ንስኻ ኢኻ ኣምላኽ፣ ብጀካኻ ኣምላኽ የልቦን። ንዓኻ ዝጨንቀካ ድማ ወላ ሓንቲ የለን እሞ፣ ብኣኻ በቲ ኩሉ ትኽእል ኣምላኽ ኣሚንና ክንሕጎስ፣ ጸገማትና ድማ መፍትሕ ክረክብሲ ብእምነት ኣብ ቅድሜኻ ክንመላለስ። ኣብ ቅድመይ ተመላለስ ኣብርሃም፣ ፍጹም ከኣ ኩን፣ ንዓይ ዘይከኣለኒ ነገር ዶ ኣሎ እዩ ኢልካ ኢኻ እሞ፣ ጎይታ ኣብ ቅድሜኻ ዝመላለስ ህይወት ሃበና። ንዓይ ንኣሕዋተይ ነዚ ክትገብሮ እሙን ኢኻ እሞ የመስግነካ ኣለኹ። ክብሪ ኩሉ በቶ ፍቁር ወድኻ መድሓኒና ብየሱስ ክርስቶስ ስም ንዓኻ ይኹን። በዚ መልእኽቲ እዚ ንብዙሓት ክትዛረቦም ስለ ዝኾንካ ድማ እሕጎስ ኣለኹ። ብሽም የሱስ ክርስቶስ ሕጂ እውን ተመስገን። ኣሜን። ኣምላኽ ይባርኩም። እዛ ጥቕሲ እዚኣ ከመይ ኢላ እያ መጺኣትካ? በየናይ ምኽንያት ኢኻ መሪጽካያ እንተልኩምኒ፣ ማቴዎስ 21 ሓደ መዓልቲ ግንጽል ኣቢለ ክርኢ ከለኹ ገሪማትኒ። ከንብባ እሞ ብኣኣ ክንዘራረብ። ማቴዎስ 21 ካብ 18 ክሳዕ 22። ማቴዎስ ይብል ኣለኹ፣ 21 ካብ 18 ክሳዕ 22። ከምዚ ይብል፣ ብዛዕባ ናብ የሩሳሌም ኣትዩ እታ ቤተ መቕደስ ብእልፊ ዘይጥዑያት ሰባት ተታሒዛ ምስ ጸንሓቶ ጉህዩ ክምለስ ከሎ ነታ ኦም በለስ ምስ ረገማ ዝኾነ ነገር እዩ። ከምዚ ድማ ይብል ካብ 18 ክሳዕ 22፣ ንግሆ ናብ ከተማ ክምለስ ከሎ ድማ ጠመየ። መን? ጎይታ የሱስ። ኣብ ጥቓ መንገዲ ሓንቲ ኦም በለስ ርእዩ ናብኣ ኸደ። ቆጽሊ ጥራይ እምበር ሓንቲ እኳ ኣይረኸበላን እሞ፣ ደጊም ካባኺ ንሓዋሩ ፍረ ኣይፍረ በላ። እታ ኦም በለስ ብኡ ብኡ ነቐጸት። ዘገርም እዩ። ደቀ መዛሙርቱ ርእዮም፣ እዛ ኦም በለስ ከመይ ኢላ ሕጂ ንሕጂ ነቐጸት ኢሎም ተገረሙ። የሱስ መሊሱ በሎም፣ እምነት እንተልያትኩም፣ ነዞም ምስኡ ዘለዉ እኳ እዩ፣ እምነት እንተልያትኩም እሞ እንተ ዘይተዋላወልኩም፣ እዛ ኦም በለስ ከም ዝኾነቶ ጥራይ ኣይትገብሩን። ነዚ ኸረን እኳ ተንስእ፣ ናብ ባሕሪ ውደቕ ትብልዎ እሞ ከም ዝኸውን፣ ኣሚንኩም ብጸሎት እትሓትዎ ኩሉ፣ እትልምንዎ እዩ ዝብል ዘሎ። ኣብቲ ናይ እንግሊዝኛ ወይ ናይ ግሪክ ቋንቋ እትሓትዎ፣ ትጥይቕዎ ኩሉ ከም እትረኽቡ ብሓቂ እብለኩም ኣለኹ። ዘገርም። ጎይታ የሱስ ዝኣክል እዩ እዚ ብርግጽነት ዝዛረብ ዘሎ እሞ፣ ንርእሱ ዝገበሮ ጥራይ ኮይኑ ከይተርፍሲ፣ ሕጂ ከም ዘይግበር ጌርካ ከይትርእዮስ፣ ነቶም ደቀ መዛሙርቱ ካብኡ ዝዓቢ እውን ክገብሩ ከም ዝኽእሉ እዩ ተዛሪብዎም ዘሎ። እዛ ኦም በለስ ከም ዝኾነቶ ጥራይ ኣይትገብሩን። እንታይ? ነዚ ኸረን እኳ ተንስእ፣ ናብ ባሕሪ ውዳቕ ትብልዎ እሞ ከም ዝኸውን ኣሚንኩም ብጸሎት እትልምኖ ዘበለ ከም ዝኸውን ኣሚንኩም ብጸሎት ትልምኖ ኩሉ ከም ትረኽቡ ብሓቂ እብለኩም ኣለኹ። እንተ ዘይተዋላወልኩም ዝብል ኣለዎ። ኣብ ማርቆስ ነዚ ዝመስል ተመሳሳሊ ቃል ኣብኡ ኣሎ። ፍልይ ዘብሎ ከዓ ኣብኡ ሓደ ሓሳብ ኣለዎ። እንታይ ወይ ዝገልጾ ዘብርሆ እንታይ ይብል ኣብኡ? ካብ 19፣ ምዕራፍ 11፣ ኣብዚ ማቴዎስ 21፣ ማርቆስ 11፣ ካብ 19፣ ምስ መሰየ ድማ ናብ ወጻኢ እታ ከተማ ወጸ። ንግሆ ክሓልፉ ከለዉ እታ በለስ ካብ ሱራ ነቒጻ ረኣይዋ። ጴጥሮስ ድማ ዘኪሩ፣ መምህር፣ እንሃ እታ ዝረገምካያ በለስ ነቒጻ በሎ። የሱስ ድማ መለሰ፣ በሎም እውን፣ ብኣምላኽ እመኑ። ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይዋላወል፣ ነዚ ኸረን ተንሲእካ ናብ ባሕሪ ጥሓል እንተበሎ፣ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ኣብቲ ምስ ጸሎት ኣተሓሒዝዎ፣ ኣብዚ ግን ምስ ዘረባ ኣተሓሒዝዎ ኣሎ። እንተ ደኣ ብትኽክል ኣስተብሂልኩምሉ። እሞ ኣነ ንስኻትኩምንሲ ብጎይታ ብኣምላኽ እንተ ኣሚንናስ ዝሰኣነና ነገር ኣይክህሉን እዩ ማለት እዩ። ኣሚንና ብኣምላኽ እዩ ዝብል ዘሎ። እሞ እታ ኦም በለስ ብኡ ብኡ ነቐጸ፣ እታ ዝረገማ። ገሪምዎም ከኣ ንሳቶም። እሞ እዚ ንዓይ ጥራይ፣ ንስኻትኩም እውን ብኣምላኽ እንተ ደኣ ኣሚንኩም ኮይኑ። እንታይ ድዩ? የሱስ መለሰ በሎም እውን፣ እምነት እንተ ኣልያትኩም ክትህልወካ እመን ብኣምላኽ። ምህላው እምነት። እመን፣ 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 እመን። ኣምላኽ ኩሉ ይኽእል። ኣምላኽ ኩሉ ዝጨንቆ የለን ይብለካ። እንተ ዘይተዋላወልኩም እዛ በለስ ከም ዝኾነቶ ጥራይ ኣይትገብሩን። ነዚ ኸረን እኳ ተንስእ ናብ ባሕሪ ውደቕ ትብልዎ እሞ ከም ዝኸውን ኣሚንኩም ብጸሎት እትሓትዎ ትልምንዎ ኩሉ ከም እትረኽቡ ብሓቂ እብለኩም ኣለኹ። እሞ ካብ ጎይታ የሱስ ንላዕሊ መን እዩ ክዛረበና? ንሱ እሙን እዩ። እዚ ቃል ዝተዛረበ ሕጂ ኸ ብህይወት ኣሎ ዶ? እወ ህያው እዩ። ሞይቱ ተንሲኡስ ኣብ የማን ግርማ እኳ ደኣ ተቐሚጡ ኣሎ። እምበኣር እዚ ርእሲ እዚ ንኣምላኽ ዝጨንቆ ነገር የለን ዝብል መን እዩ ተዛሪብዎ? ኣምላኽ ባዕሉ እዩ ተዛሪብዎ። ናብ እንዳ ኣብርሃም ምስ መጸ የሱስ ክርስቶስ ስጋ ለቢሱ ምስቶም ክልተ መላእኽቲ ብኣርኣያ ስጋ ከም ሰብ መሲሉ ምስቶም ክልተ መላእኽቲ ምስ መጸ፣ ክልተ መላእኽቲ ምዃኖም ዘፍጥረት 18፣ ዘፍጥረት 19 ኣንቢብኩም ኢኹም ትረኽብዎ። ኣብ ዘፍጥረት ጥራይ ክግለጸልኩም ኣይክእልን እዩ። እቶም ክልተ ኣሰንዮምዎ ዝመጹ ክልተ መላእኽቲ ግና ናብ ሶዶም ከም ዘቕንዑ፣ እቲ ምስ ኣብርሃም ተዘራሪቡ ዝወደአ ስጋ ዝለበሰ የሱስ ክርስቶስ ግና ናብ ሰማይ ከም ዝዓረገ ክትረኽብዎ ኢኹም። ሕጂ ዘድልየና ዘሎ ግና ንኣምላኽ ዝጨንቆ የለን ዝብል ዘፍጥረት 18 ካብ 9 ክሳብ 15። ዘፍጥረት ይብል ኣለኹ፣ 18 ካብ 9 ክሳብ 15 ንሳራ እግዚኣብሔር ዝዛረባ ዘሎ እዩ። ንሱ ድማ የሱስ ክርስቶስ እዩ። እቲ እግዚኣብሔር ኢልዎ ዘሎ የሱስ ክርስቶስ እዩ። ከምዚ ይብል ካብ 9 ክሳብ 15፣ ንሳቶም ድማ ሰበይትኻ ሳራ ኸ ኣበይ ኣላ በልዎ። ንሱ ኸኣ ኣብ ድንኳን እንሃ በለ። ሽዑ ንሱ ንሳቶም ኣይኮነን ዝብል ዘሎ። ኣስተውዕል፣ ተጠንቂቕካ፣ ግጉይ ትምህርቲ ጸኒሑካ እንተ ደኣ ኮይኑ፣ ሽዑ ንሱ እዩ ዝብል ዘሎ እሞ ሓደ እዩ። ስላሴ ዝመስለኩም እንተሊኹም ተጋጊኹም ኣለኹም። ምኽንያቱ 18 እግዚኣብሔር ምስ ኣብርሃም ተዘራሪቡ ምስ ወደአ ይብል ኣብ ቁጽሪ 32። ንሱ ኸኣ ጎይታይ፣ ሓንሳእ ጥራይ ክዛረብሲ ኣይትኾሪ ደኣ፣ ምናልባሽ 10 ግዲ ይርከብዋ ይኾኑ ንሶዶምን ጎሞራን ከተድሕና ኢሉ ይልምን ኣሎ ማለት እዩ ኣብርሃም። እወ፣ ይርከብዋ ይኾኑ በለ። ምእንቲ እቶም 10ስ ኣየጥፍኣን እየ ኢሉ መሊሽሉ እግዚኣብሔር ከኣ። እግዚኣብሔር ድማ ምስ ኣብርሃም ተዛሪቡ ምስ ወደአ ከደ። ስምዕዋ፣ እግዚኣብሔር ድማ ምስ ኣብርሃም ተዛሪቡ ምስ ወደአ ከደ። ኣብርሃም እውን ናብ ቦትኡ ተመልሰ። ቀጽል ሽዑ፣ እቶም ክልተ መላእኽቲ ድማ ይብል ሽዑ፣ ምሸት ናብ ሰዶም መጹ። ኣበይ ጸኒሖም እቶም ክልተ መላእኽቲ? ንሶም እዮም እዞም ምስኡ ጎይታ ምስቶም ክልተ መላእኽቲ መጺኡ፣ ተመሊሱ ኸኣ ናብ ሰማይ ከይዱ። እቶም ክልተ መላእኽቲ ግና መልእኽቶም ከብጽሑ ብዛዕባ ሶዶም ጸሎት ኣብርሃም ማሊዱ ከም ዘይተረኽበ ምስ ኣረጋገጸ፣ ጥፍኣታ ስለ ዝኣኸለ፣ እቶም መላእኽቲ ሒዞምዎ ዝመጹ መልእኽቲ ናብ ሶዶም ገጾም ነቲ ሎጥ ዝበሃል ንምድሓን ክኸዱ ከለዉ ኢና ንርኢ። ሕጂ ዘድልየና ዘሎ ንኣንፊ መንገደይ ዝተዛሪበ ኣለኹ ናይ ሳራ እዩ። ቁጽሪ 9፣ ንሳቶም ድማ ኢሉ ኣብ 18 ምዕራፍ ዘፍጥረት፣ ሰበይትኻ ሳራ ኸ ኣበይ ኣላ በልዎ። ንሱ ኸኣ ኣብ ድንኳን እንሃ በለ። ሽዑ ንሱ ንዓመታ ከምዚ ቅንያት እዚ ርግጽ ክምለሰካ እየ። ሰበይትኻ ሳራ ድማ እንሃ ሽዑ ወዲ ክህልዋ እዩ በለ። ሳራ ኸኣ ኣብ ኣፍ እቲ ብድሕሪኡ ዘሎ ድንኳን ከላ እዚ ሰምዐት። ሕጂ ድማ ኣብርሃምን ሳራን ዕለቶም ዘብጽሑ ኣሪጎም ነበሩ። ንሳራ ድማ እቲ ልምዲ ደቂ ኣንስትዮ ገዲፍዋ ነበረ። ሳራ ኸኣ ብልባ ከምዚ ኢላ ሰሓቐት፣ ድሕሪ እርግናይ ዶ ፍትወት ክለዓለኒ? ጎይታይ ድማ ኣሪጉ እዩ። እግዚኣብሔር ከኣ ንኣብርሃም፣ ስለምንታይ ሳራ ኣሪገ ከለኹስ ብሓቂ ውሉድ ክወልድ እየ ኢላ ሰሓቐት? ቀዳማይ ነገር ብልባ ሰሓቐት እዩ ዝብል ዘሎ እምበር ብኣፋ ሰሓቐት ኣይብልን እዩ። ስለዚ ኣብ ውሽጣ ዘሎ እግዚኣብሔር ርእይዎ ማለት እዩ። እግዚኣብሔር ከኣ ንኣብርሃም፣ ስለምንታይ ሳራ ኣሪገ ከለኹስ ብሓቂ ውሉድ ክወልድ እየ ኢላ ሰሓቐት? ንእግዚኣብሔር ዶ ዝጨንቆ ነገር ኣለዎ? ንዓመታ ከምዚ ቅንያት እዚ ብምዱብ ግዜ ክምለሰካ እየ፣ ሳራ ድማ ወዲ ክህልዋ እዩ በሎ። ሽዑ ሳራ ሰንቢዳ ነበረት እሞ ኣይሰሓቕኩን ኢላ ኣሉ በለት። ንሱ ግና ኣይፋል ስሒቂ እባ ደኣ በላ። ሰንቢዳ ነበረት ማለት ትርጉሙ ሽዑ ኣይኮነትን ሰንቢዳ። እቲ ልምዲ ናይ ደቂ ኣንስትዮ ምስ ሓደጋ ክውላድ ትጽበ ስለ ዝጸንሐት፣ ደሓር ዝመጽእ ዘሎ ወርሒ ጠጠው ምስ በለ፣ ካልኣይ ወርሒ ምስ ደገመ፣ ኦሮማይ ኢላ ሰንበደት ማለት እዩ ትርጉሙ። ስለዚ ጴጥሮስ እንታይ ኢሉ? ኣብ ቀዳማይ መልእኽቲ ጴጥሮስ ሳልሳይ ምዕራፍ ብዛዕባ ደቂ ኣንስትዮ ክዛረብ ከሎ፣ ብሓደ ዘሰንብድ ነገር እንተዘይፈራህክን ኣዋልዳ ኢኽን ኢሉ ተዛሪቡሉ። ኦሮማይ ዝተባህለሉ ነገር፣ ዘኽተመ ነገር፣ ኣይከውንን እዩ ዝበልካዮ ነገር፣ ብኡ ትስንብድ እንተ ደኣ ኮንካ ንእግዚኣብሔር ኣይኣመንናዮን ኣለና፣ ኣይኣመንክዮን ኣለኻ፣ ኣይኣመንካዮን ኣለኻ። ስለዚ ይብል ኣሎ ኣብ ቀዳማይ ጴጥሮስ፣ ነዚ ቃል እዚ ኣመልኪቱ ጴጥሮስ ክዛረብ ከሎ ንርኣዮ። ቀዳማይ ጴጥሮስ ሳልሳይ ምዕራፍ ብዛዕባ ደቂ ኣንስትዮ ምስ ተዛረበ፣ ግዜ ስለ ዘይብልና፣ ካብ ቁጽሪ 5፣ ኣትን ደቂ ኣንስትዮ ኢሉ፣ ካብ ቁጽሪ 3፣ ስልማትክን እቲ ብሕቡእ ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለዋህን ህዱእን፣ ዳርጋ ዳርጋ ዝምልስ ንሰብኣያ ወይ ድማ ህልኸኛ ዘይኮነስ ለዋህ፣ ደሓርከ ህዱእ፣ ዘረባ ዘይምብዛሕ። ሰበይቲ ኣብ ሰብኣይ ስልጣን ክህልዋ ወይ ክትምህር ኣይፈቅድን እየ ዝበሎን ናይ ጳውሎስ ኣብ ቀዳማይ ጢሞቴዎስ ካልኣይ ምዕራፍን እዚ ጴጥሮስ ተዛሪብዎ ዘሎን ናይ ኣምላኽ ቃል እዩ እሞ፣ ሰበይቲ ክትከራኸር፣ ህልኸኛ ክትከውን ወይ ዳርጋ ዳርጋ ክትመልስ ጽቡቕ ኣይኮነን ኢሉ። ዘድልየና ዘሎ ግና ብዛዕባ ብሓደ ዘሰንብድ ነገር እንተ ዘይፈራህክን ኣዋልዳ ኢኽን ዝብል እዩ። ንኣንፊ መንገደይ ግን ከንብቦ ስለ ዘለኒ ቃል ኣምላኽ ስለ ዝኾነ። ስልማትክን እቲ ብሕቡእን ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለዋህን ህዱእን መንፈስ ይኹን እምበር፣ እቲ ናይ ስሩሕ ርእስን ናይ ስልማት ወርቂ ምእሳር፣ ናይ ዘገጸ ክዳውንቲ ምኽዳን ኣፍኣዊ ደጋዊ ነገር ኣይኹን። ኣብ ደገ ኣይኮንካን ለውጢ ዘሎ ኣብ ውሽጢ እዩ። ኣብ ደገ ኣይኮንክን ለውጢ ዘሎ ኣብ ውሽጢ እዩ ይብል ኣሎ። ብውሽጥኻ፣ ብውሽጥኺ እቲ ዋና ነገር። ደሓር ቁጽሪ 5፣ ቀደም ድማ ኢሉ፣ እተን ተስፋአን ናብ ኣምላኽ ዝገበራ ቅዱሳት ኣንስቲ፣ በዓል መን? በዓል ሳራ። በዓል መን? በዓል ሃና። በዓል መን? በዓል ርብቃ። በዓል መን? በዓልታ ሱናማዊት ሰበይቲ ወዳ ዝሞታ፣ ተስፋአን ኣብ እግዚኣብሔር ዝገበራ። ቀደም ድማ እተን ተስፋአን ናብ ኣምላኽ ዝገበራ ቅዱሳት ኣንስቲ ንሰብኡተን እናተኣዘዛ ከምዚአን እተሰለማ። ከምቲ ሳራ ንኣብርሃም ጎይታይ እናበለት እተኣዘዘቶ፣ ንስኻትክን ከኣ ሰናይ እንተገበርክን ብሓደ ዘሰንብድ ነገር እውን እንተ ዘይፈራህክንሲ ኣዋልዳ ኢኽን። ንመን? ንሳራ። ሳራ ሲ ሰንቢዳ ነበረት። እቲ ናይ ኣዴታታ ምስ ሓደጋ ሲ ውላድ ክንደይ ዓመታት ተጸቢያ ጠጠው ምስ በለ ኣብ ኩለን ደቂ ኣንስትዮ ዝኸውን ስምባድ እዩ። እሞ ኣይትሰንብድ፣ ኣይትሰንብድ እዩ። ካልእ ዘሰንብድ ነገር ብዙሕ ኣሎ። ሓኪም ዝነግረካ ሕማማት ሓደ ሓደ ግዜ ዝሰንብድ እዩ። ኣይትሰንብድ። ንኣምላኽ ዝጨንቆ ነገር የለን ይብለካ ኣለኹ። ንኣምላኽ ዝጨንቆ ነገር የለን ይብለክ ኣለኹ። ብኣምላኽ ተመኪሐ እየ ከምኡ ዝብል ዘለኹ። እሞ ኣይትሰንብድ እዩ። ኣይትሰንብድ፣ ኣይትሰንብድ፣ ኣይንሰንብድ። እሞ ንኣምላኽ ዶ ዝጨንቆ ነገር ኣሎ እዩ? ስለምንታይ ትስሕቅ? ኣይሰሓቆን ትብል ክብላ ከሎ ንርኢ። እስከ ናብ ማርያም ንኺ። ማርያም ድማ እዚ እሞ ሰብኣይ ከይፈለጥኩ ከመይ ኢሉ ክኸውን እዩ ምስ በለቶ፣ ዋ፣ ንኣምላኽ ዶ ዝጨንቆ ነገር ኣሎ እዩ ክብላ ከሎ ከዓ ንርኢ። እግዚኣብሔር ይመስገን። ንሱ ድማ ገብርኤል። ንኣምላኽ እሞ እንታይ ጨንቆ? መቸም ሰበይቲ ብዘይ ሰብኣይ ክትወልድ ተራእዩ ይፈልጥን እዩ። ሓድሽ ነገር ክገብር ኣይክእልን ድዩ እግዚኣብሔር? ንዘየሎ ናብ ህልው ዝፅዋዕ ኣምላኽ እኳ እዩ። ዘየለ ቅድሚ ሕጂ እውን ዘይኮነ ክገብር ይኽእል እዩ ተሓወይ፣ ክገብር ይኽእል እዩ ተሓፍተይ። ሎሚ ሰብ ምእማን ኣብዩ ኣሎ። ኣነ ንስኻትኩም ንእምነት ንድንጉ ኣለና። እምነት ይሃልወና ብኣምላኽ። እስከ ናይ ማርያም ድማ ነንብቦ። ኣብ ምዕራፍ 1 ካብ ቁፅሪ 34 ማርያም ድማ ነቲ መልኣኽ እዚ ኸ ሰብኣይ ከይፈለጥኩ ከመይ ኢሉ ክኸውን እዩ በለቶ። እቲ መልኣኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ ልዑል እውን ከፅልለኪ እዩ። ስለዚ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ በላ። እንሆ ኤልሳቤጥ እታ ዘመድኪ እኳ ንኣምላኽ ዝሰኣኖ ነገር ስለ ዘየልቦ። ዘመዳ እንድያ ብዛዕባ ትፈልጥ ነይራ፣ ምኽንያቱ መኻን ነይራ። ናይ ኣዴታት ሓዲግዋ ድማ ዘካርያስ ጸሎትካ ተሰሚዑ ኢልኩ እንተበሎ እቲ መልኣኽ ገብርኤል፣ እዚ መልኣኽ እዚ ንምእማን ደንጉ እዩ። ስለዚ ንምስክር ዝኸውን ናይ ኤልሳቤጥ ይህባ ኣሎ። ስለዚ ሰበይታ መኻን ትበሃል እኳ ድሮ ሻድሻይ ወርሒ ኮይኑ ኣሎ። ካብቲ ጠንስ ኢልዋ ንምስክር ንሓገዝ እምነት ክኾና ኣብ እርግና ወዲ ጠኒሳ ኣላ። ነታ መኻን እትበሃል እዚ ወርሒ እዚ ሻድሻይ እዩ በላ። ማርያም ከዓ ሽዑ እምነት ስለ ዝደገፋ እኔኹ ኣነ ባርያ እግዚኣብሔር ከምቲ ዘረባኻ ይኹነለይ በለቶ። እቲ መልኣኽ ድማ ካብኣ ሓለፈ። እንታይ ኢልዋ? ንኣምላኽ ዝሰኣኖ ነገር ዶ ኣሎ እዩ? ንኣምላኽ ዝሰኣኖ ነገር የለን። ኣቲ ሓወይ፣ ኣቲ ሓፍተይ፣ ንዝኣምን ኩሉ ይከኣል ኢሉ እኮ እዩ ጎይታ ኣብ ማርቆስ ምዕራፍ 9:13። ትኽእል እንተኾንካ ምስ በሎ እቲ ወዱ ኣጋንንቲ ንዓመታት ዘሸግሮ ካብ ንእስነቱ ሓንሳእ ኣብ ሓዊ ሓንሳእ ኣብ ማይ ዝድርብዮ ክቆትሎ ንዕኡ ግን ኣናጊፍዎ። ትኽእል እንተኾንካ ምባሉ ንጎይታና የሱስ ክርስቶስ ኣግሂዎ። ምኽንያቱ የሱስ ክርስቶስ ዘይከኣል ነገር ከም ዘየለ ይፈልጥ እዩ። ንዝኣምን ኩሉ ይከኣል እዩ ተሓወይ። ሌላን ጉሌላን የለን ኣብ ኣምላኽ። እንተ ኣሚንካ፣ እንተ ኣሚንኪ፣ እንተ ኣሚነ ንኣምላኽ ዝጨንቆ ነገር የለን። ስለዚ እግዚኣብሔር ንኣብርሃም ናብ ኣጋር ምስ ኣተወ ብመንገዲ ስጋ ስለ ዝኸደ ኣጉሂዎ። ኣብ ምዕራፍ 17 ቁፅሪ 1 ወዲ 99 ዓመት ምስ ኮነ እግዚኣብሔር ተገሊጹሉ። ኣነ ኩሉ ዝኽእል ኣምላኽ እየ። ኣብርሃም ኣብ ቅድመይ ተመላለስ ፍጹም ከኣኹ። ኣብ ቅድሚ መን ንመላለስ ኣለና? ኣብ ቅድሚ ኩነታት፣ ኣብ ቅድሚ እቲ ንሪኦ ዘሸግረና ነገራት፣ ኣብ ቅድሚ እቲ ንሰምዖን ዝረኣናዮ፣ ኣብ ቅድሚ እግዚኣብሔር እምበር ንመላለስ ንኣምላኽ ዝጨንቆ ነገር የለን። ኣምላኽ እኮ እቲ ዘለኹ ኣለኹ ዝበለ ጎይታ እዩ። ስብሓት ንስሙ ይኹን። ኣምላኽ ንሙሴ ብኹሉ ዝኽእል ንኣብርሃም ተገሊጹሉ፣ ኣብ ሙሴ ግና እቲ ዘለኹ እየ ዘለኹ ኢልዎ። እቲ ትማሊ ዝነበርኩ ምስ ኣብርሃም ዝነበርኩ ሕጂ እውን ኣለኹ። ኣታ እቲ ምስ ሙሴ ዝነበረ ድማ ምሳና ኣሎ። እቲ ምስ ጴጥሮስ ምስ ጳውሎስ ዝነበረ፣ ኣብ ማርያም ዝሰርሐ፣ ኣብ ሳራ ዝዓየ ሎሚ እውን ምሳና ኣሎ። እግዚኣብሔር ይመስገን። ክሳብ መወዳእታ ዓለም ኣነ ምሳኻትኩም እየ ዶ ይበሎምን እዩ? ኣይበለና እንዲ ኣብ ማቴዎስ ምዕራፍ 28 ኣምላኽ ምሳና ኢልና ኣማኑኤል ዝበልናዮ ዕለተ ልደት እንታይ ማለት ድዩ? ኣማኑኤል ማለት እኮ ኣምላኽ ምሳና ማለት እዩ። ካብ መንፈሱ እሞ ናበይ ክንከይድ ኢና? ከምቲ ዳዊት ዝበሎ 139 ካባኻ እሞ ናበይ ክኸይድ ይብለና። ስለዚ ኣብ ኩሉ ስፍራ ስም እግዚኣብሔር ኣምላኽና ፀውዒና እንጽልዮ ዘበለ ኣምላኽ ይሰምዓና እዩ። ብዝኣምን እግዚኣብሔር ይሕጎስ እሞ እንተ ኣሚንኪ ይኾነልኪ፣ እንተ ኣሚንካ ይኾነልካ። ከም ፍቓዱ ሓደ ነገር እንተለመናዮ ይሰምዓና እዩ። ቀዳማይ መልእኽቲ ዮሃንስ 5 ምዕራፍ ቁፅሪ 14ን 15 ከም ፍቓዱ ጌርና ሓደ ነገር እንተለመናዮ ይሰምዓና እዩ። ካብኡ ድሮ ከም ተቐበልናዮ ኣሚንና ድማ ንኸይድ። ከይተጠራጠርና ንጽልዮ ዘበለ ካብ ኣፍና ይኹን ብኣምላኽ ኣሚነ ይዛረብ ኣለኹ ዝበልናዮ ክኸውን ንሪኦ ኣለና። እግዚኣብሔር ተመስገን ይኹን። እምነትካ ክሳዕ እትዓቢ እግዚኣብሔር ንጸገማት ስቕ ይብሎም ይኸውን ወይ ድማ ናብኡ እናጠራዕካ ክረድኣካ ትልምን ትኸውን እምበር ስልጣን ይህበካ እግዚኣብሔር። ኣብ ኣፍካ ስልጣን፣ ናይ ስሙ ስልጣን፣ ናይ ቃል ስልጣን ይህበካ። ትፈልጡ ዲኹም ኣብ መጽሓፍ ቅዱስ ንሃዋርያት ስልጣን ይሂብዎም። ኣጋንንቲ ከውፅኡ፣ ሕሙማት ከሕውዩ ስልጣን ሃቦም ይብል። ኣብ ማቴዎስ 10፣ ኣብ ሉቃስ 10፣ ክልቲኡ። እንሆ ብስምካ እምበር ኣጋንንቲ ይግዝኡና ኣለዉ፣ ውፁእ፣ ኪድ፣ ውፃእ ምስ በልዎስ እቲ ጋኔን ክወፅእ ምስ ጀመረስ፣ ኣንታ ጎይታ ኢሎም፣ ብስምካ እምበር ኣጋንንቲ ይግዝኡና ኣለዉ። እዋ ኣይፈለጥኩምን ዲኹም? እቲ ንዓኻትኩም ዝቕበል እኮ ንዓይ ዝቕበል፣ እቲ ንዓይ ዝቕበል ድማ ነቲ ዝለኣኸኒ እዩ ዝቕበል ክብሎም ከሎ ንርኢ። ሰብ ከመይ ይቕበለካ እዩ ተወሳኒ ሎሚ። ሰባት ንሰብ ትንዕቁ እንተ ደኣ ኮይንኩምሲ፣ እቲ ዝኣምን ሰብ ኣባኹም ንኸይፍጸም ዝገብሮ ዘይምእማን ክኸውን ይኽእል እዩ። ኣቀባብላኹም ንሰብ ዘለኩም። ሰብ በታ ዝርእየካ ይንዕቀካ። ሰብ ነቢ ድማ ኣብ ዓዱ ኣይከብርን እዩ ብዙሕ ግዜ። ስለዚ እመን፣ ንስኻ እመን፣ እቲ ዝቕበል ይእመን፣ እቲ ዝህብ ይእመን። ኩላህና ንእመን። እግዚኣብሔር ተመስገን ይኹን። እምበኣር ናብ ሰማይ ገጽካ ጸሊ ዝብል ይብል። ኣጋንንቲ ብዝምልከት፣ ሕማም ብዝምልከት ናብ ሰማይ ገጽካ ናባይ ጸሊ ዝብል የለን። ስልጣን እዩ ዝህብ እግዚኣብሔር። ነዚ ኸረንዚ ነታ ኦምሲ ክረግማ ከሎስ ካባኺ ፍረ ኣይረኸብ ኢልዋ እምበር ንላዕሊ ገጹ ጸለየ ኣይኮነን ዝብል ዘሎ። ነዚ ኸረን ከኣ ኢልዎም ኣሎ። ስለዚ ሓደ ሓደ ግዜ እምነትና ክስጋዕ ዝዓቢ ናብ እግዚኣብሔር ነቕርቦ ንኸውን። ዘሸግረና ሕማማት ድዩ? ዘሸግረና ናይ ሰይጣን ኣሰራርሓ ድዩ? እግዚኣብሔር ከ ኣይሰምዕን እዩ ኣይንብልን ኢና። ይሰምዕ እዩ፣ ይገብር ከ እዩ። ግን ስልጣን እዩ ዝህበና። ድንን ኢሉ ንዓሶኣ ገንሖ ዝብል ኣሎ። ገለ ሰባት እንታይ ድዮም ኢሎምኒ? ንሕማም ጸሊ ንላዕሊ ገጽካ ዝብል የለን ምስ በልኮ፣ እሞ ኣብ ያዕቆብ ምዕራፍ 5 ሓደ ዝሓመመ እንተሎ ሽማግለታት ማሕበር ይጸውዕ እሞ ኣብ ልዕሊኡ ስም እግዚኣብሔር እናጸውዑ ይጸልዩ ዝብል ኣሎ እንዶ ምስ በሉኒ፣ ኣብ ልዕሊኡ ዝብል ቃል ኣየስተብሃልካላን ይብሎ። ኣብ ልዕሊኡ ማለት ከምቲ ኣብ ሉቃስ ምዕራፍ 4 ካብ 37 ንንየው ዘሎ ድንን ኢሉ ድማ ነቲ ዓሳ ገንሖ ኣብ ልዕሊኣ ድንን ኢሉ ዝብል፣ ኣብ ልዕሊ እቲ ሕማም ድንን ኢልካ ኢኻ ትሰብሮ፣ ኪድ ውፃእ ትብሎ። ስለዚ ስልጣን ዘለዎም ሽማግለታት ከምኡ ክገብሩ ነጊርዎም ኣሎ። ኣብ ሉቃስ ከዓ የሱስ ባዕሉ ከምኡ ገይሩ። ሉቃስ 4ይ ምዕራፍ ቅድሚ ሕጂ ብዛዕባ ፈውሲ ክምህር ከለኹ ነጊረኩም ኣለኹ። ናብ ሓማት ጴጥሮስ ኣተወ ይብለና ካብ 38። ሓማት ጴጥሮስ ድማ ብብርቱዕ ዓሶ ሓሚማ ነበረት። ብዛዕባኣ እውን ለመንዎ። ኣብ ልዕሊኣ ድንን ኢሉ፣ ኣብ ልዕሊኣ ድንን ኢሉ፣ ኣብ ልዕሊኣ ድንን ኢሉ ነቲ ዓሶ ኣገንሖ፣ እቲ ዓሶ እውን ሓደጋ። ክብሪ ንስሙ ይኹን። ኣብ ልዕሊኡ ይጸልዩ፣ ዘይትናለኸዩ ንላዕሊ ገጾም ይጸልዩ ዝብል የለን። ዝሓወይ ዝሓፍተይ፣ እምበኣር ስልጣን ሂቡና እዩ ክርስቶስ። ናይ ስሙ ስልጣን ብመንፈስ ቅዱስ ኣሚንና ከምቲ ሕውስዋስ መልሓስና ኣብ ኩሉ ንጥቀመሉ ዘይኮነስ ብእምነት ከናፍርና ኣዲብና፣ ከምቲ ንኢሳይያስ ኣብ ከናፍርካ ቃል ኣንቢረ ኣለኹ ድሕሪ ሕጂ ኢሉ ከናፍሩ ዘንጽሐ፣ ከናፍርና ካብ ምዝራብ ጥልመትን ካብ ከንቱነትን እናሓለናዮ ክንከይድ፣ እዚ ጽቡቕ እዩ፣ መሳርሒ እግዚኣብሔር ስለ ዝኾነ። ከምቲ ንኤርምያስ ከናፍሩ ዝተንከየ ክትተክልን ክትብንቁስን ከተፍርስን ክትሃንጽን ስልጣን ሂበካ ኣለኹ ዝበሎ ተዛረቦ ቃል፣ ነቲ ክቡር ካብቲ ሕሱር እንተፈለኻዮ ከም ኣፈይ ክትከውን ኢኻ ዝበሎ ኣብ 15 ድማ ይኸውን ማለት እዩ ኣባና። ስለዚ እምነትና እናዓበየት ብዝኸደቶ መጠን ብጎይታ ዝተዋህበና ስልጣን እናተጠቐምና ብኡ እናተረዳእና ንሓይሊ ሕማም፣ ንሓይሊ ኣጋንንቲ፣ ንሓይሊ ጸልማት ከነንበርክኽ ተጻሒፉ። እዚ ቃል እዚ ኣበይ ይርከብ እንተ ደኣ ኢልኩም፣ ኣብ ማቴዎስ 10 ቁጽሪ 1 ስልጣን ሂብዎ፣ ኣብ ልዕሊ ሕማም፣ ኣብ ልዕሊ ኣጋንንቲ፣ ኣብ ልዕሊ ድናሴ፣ ኣብ ልዕሊ ሞት፣ ኣብ ልዕሊ ለምጺ። ሉቃስ 4 ከምቲ ዝበልኩኹም፣ 9ይ ምዕራፍ ሉቃስ፣ 10ይ ምዕራፍ ሉቃስ ነቶም 72 ወይ 70፣ ዮሃንስ 14 ድማ ስልጣን ሃቦም ይብለና። እግዚኣብሔር ተመስገን ይኹን። ብኣይ ዝኣምን ነዚ ኣነ ዝገብሮ ዘለኹ ክገብር እዩ፣ ካብኡ ዝዓቢ እውን ክገብር እዩ። ማርቆስ 16 ድማ ካብ 16 ክሳዕ 20፣ እቶም ዝኣምኑ እዚ ተኣምራት እዚ ክስዕቦም እዩ፣ ብስመይ ኣጋንንቲ ከውፅኦም፣ ብሓድሽ ልሳን ክዛረቡ እዮም፣ ኣእዳዎም ኣብ ሕሙማት ከንብሩ እዮም፣ ንሳቶም ድማ ክሓውዮም። እዚ ኢልዎም ንሱ ናብ ሰማይ ዓረገ። ንሳቶም ድማ ወፂኦም ሰብ ክንሳሕ ሰበኹ፣ ወንጌል ድማ ነገሩ። ጎይታ ድማ ምሳታቶም ይገብር። ምስ መን? ምሳና ኮይኑ ይገብር እቲ ኩሉ ዝኽእል ጎይታ። ንቃሉ ድማ ብስዕብ ተኣምራት የጽንዖ ነበረ። ኣብ ግብሪ ሃዋርያት ምዕራፍ 3 ብቐጥታ ነቲ ኣካሪቱ ዝሓመመ ጴጥሮስን ዮሃንስን ናብ ጸሎት ክኸዱ ከለዉ "ተንስእ ብስም የሱስ ክርስቶስ" ምስ በልዎ ተንስኡ ብስልጣን ተዛሪቦሞ ማለት እዩ። እግዚኣብሔር ተመስገን ይኹን። ኣብ ታሽዓይ ምዕራፍ ግብሪ ሃዋርያት እውን ክትረኽብዎ ትኽእሉ ኢኹም። ኣሕዋተይ፣ ንኣምላኽ ዝጨንቆ ነገር የለን። እንተ ኣሚንካ፣ እንተ ኣሚንኪ ይኸውን እዩ። ንእመን፣ ንእመን፣ ንእመን ይብል ኣለኹ። እግዚኣብሔር ተመስገን ይኹን። ኣምላኽ ዝጨንቆ ነገር የለን። ኩሉ ይኽእል። ካብ ዘየሎ እኳ ናብ ህልው ዘምጽእ ኣምላኽ። ኣብ ሮሜ ምዕራፍ 4 ኣብርሃም ዝኣመኖ ንሱ እዩ። ነቲ ዘየሎ ናብ ህልው ዝመጽእ፣ ንምዉት ዘተንስእ፣ ኩሉ ዝኽእል እግዚኣብሔር ብኡ ንእመን። ንኣምላኽ ዝጨንቆ ነገር የልቦን። ኣጆኻ ኣይትፍራህ። ካብ ኣምላኽ ዝዓቢ የለን። ኩሉ ብትሕቲ እዩ እሞ እመን፣ እመኒ፣ እመን፣ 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 እመን። ዝወድሓንኩም ጎይታ ይባርኩም። ኣሜን።